ኤሪ ኢንፍሉዌንዛ ካበይ ይብገስን ንምንታይ ዕላማ ይላባዕን ርዱእ እዩ። ተንተንቲ ማሕበራዊ መራኸቢታት ቀንዲ ሜዳ ፖለቲካውን ጸጥታውን ባህላውን ቃልሲ ኣብ ዝኾነሉ፣ ኣብ ልዕሊ ኤርትራ ብውዱብ መልክዕ ዝካየድ ናይ ምስይጣንን ምንጻልን ወፍርታት ኣብ ዝተወሰነ እዋን ብዝለዓለ መልክዕ ከም ዝካየድ ክፍለጥ እንከሎ፣ ነቲ ብዝተፈላለየ ምኽንያታት ኣብ ዝተወሰነ እዋን ዝኽሰት ለብዒ ጉንፋዕ ዘዘኻኽር እዩ። ኤሪ ኢንፍሉዌንዛ ድማ ነቲ ኣብ ልዕሊ ሕብረተሰብ ኤርትራን ሃገሩን ኣብ ዝተወሰነ ወቕቲ ዝላባዕ ናይ ፕሮፓጋንዳ ጉንፋዕ ዝውክል መግለጺ ኮይኑ፣ ቀንዲ ዕላምኡ ምፍራኽን ምስግዳድን ናይ ሓሶት ጽዋ ወይ ድማ ናሬቲቭ እዩ። ቀንዲ መበገሲኡ ድማ እቲ ኣብ ዝተወሰነ እዋን ዝያዳ ዝጎልሕ ሓያል ሃገራውን ልዑል መጠን ፍቕሪ ሃገርን ኤርትራውያን እዩ። ህዝቢ፣ ሃገርን መንግስትን ብምባል ሰንደቕ ዕላማ ኣብ ዝደምቀሉ፣ እዚ ሕማም ድማ ኣብ ኣእምሮ ተጻባእቲ ክላባዕ ይጅምር። እዚ ብብዙሓት መኣዝን ዝበጋገስ ወፍሪ፣ ነቲ ኣብ ነጻ መስመር ብምዕሳል ኣብ ዕማም ልምዓትን ምክልኻል ሃገርን ዝርከብ ህዝቢ ኤርትራ መኣዝኑ ንምጥምዛዝን ቃልሱ ንምንዋሕን ብሓደ ገጽ፣ ነቶም ወድዓዊ ኩነታት መስርሕ ምህናጽ ሃገር ኣብ ኤርትራን ኩነታት ቀርኒ ኣፍሪቃን ዋላ ቁንጣሮ ይኹን ፍልጠት ዘይህልዎም ናይ ርሑቕ ተዓዘብቲ ንምድንጋርን ዝካየድ ናይ ምስይጣን ዘመተ እዩ። ሕጂ እውን ልክዕ ግዜኡ ብብዙሓት ማዕከናት ዜናን በቶም ኣብ ልኡላውነት ኤርትራ ጥጁእ ባህግታት ዘለዎም ሓይልታትን እናተኸሸነ ክዝርጋሕ ጀሚሩ ከም ዘሎ ኣብ ማሕበራዊ ሜድያ ዝነጥፉ ብዙሓት ተንተንቲ ዓሰርተታት ዝኾኑ ናይ ምስይጣን ዓንቀጻት ከም ጭብጢ ብምቕራብ ይግለጹ ኣለዉ። ኤርትራ ኣብ 1991 ከም ሃገር ካብ እትቐውም ድሕሪ ናይ ቁሩብ ተዛማዲ ሰላም ዓመታት ንልኡላውነታ ዕላማ ዝገበረ ውዱብ ናይ ተጻብኦ ዘመተ ከም ዝተኻየደላን ከከም መድረኹ ዓይነትን ትሕዝቶን ዕምቆትን ተጻብኦታት ክፈላለ ዝኽእል እኳ እንተኾነ፣ ዋና ዕላማ ናይዚ ጸለመ ምስ ግዜ እናነጸረ ይኸይድ ከም ዘሎን ሎሚ እውን ከም ቀደሙ ይላባዕ ከም ዘሎን ወሲኾም የረድኡ። ኣብ ኣገደስቲ ዞባውን ዓለማውን ጉዳያት ተራ ኤርትራ ኣብ ዝዓበየሉን ብማዕሪኡ ድማ ናይ ተጻባእቲ ዓቕሚ ኣብ ዝተደረተሉን ግዜ ዝተኸስተ ምዃኑ ገዲፍካ፣ ሕጂ እውን ከም ኣካል ታሪኻዊ ተጻብኦ ከም ዝውሰድ ይትንትኑ። ሓንሳብ ኣብ ባይታ ብዘየለዉ ሚስያላዊ ናይ ተጻብኦ ውድባት፣ ሓንሳብ ድማ ብስም ውልቀ ሰባት ዝካየድ ጸለመታት ድማ ኣብዚ መቓን ኣትዩ ክረአ ከም ዝግባእን፣ ኣብ ቀረባ እዋናት ብስም ውልቀ ሰባት ኣብ ማዕከን ሓበሬታ ቴሌቪዥን ኣልጀዚራ ዝወጸ ዝሃጸጸ ትንተና ዘካተተ ዓንቀጽ ድማ ሓደ ካብቶም ብዙሓት ኣብነታት ምዃኑ ይጥቀስ። መንግስቲ ብልጽግና ካብ ውሽጣዊ ዘቤታዊ ጸቕጥታትን ምምሕዳራዊ ተስፋ ምቑራጽን ተበጊሱ ዘለዓሎ ሕቶ ባሕሪ፣ ሓንሳብ ብስም ዝተወሰኑ ማሕበረሰባት፣ ሓንሳብ ድማ ብስም ቁጠባዊ ምጉታት ኣሰንዩ እኳ ክሰርሓሉ እንተፈተነ፣ ከይተበገሰ ዝሞተ ፕሮጀክት ምዃኑ ዘረጋገጸ እዩ። ምስዚ ዛዕባ ብምትእስሳር፣ ከም ውልቀ ሰባትን ውድብ ካብ ኣእምሮቶም ኣባላት ዝብልዎን ቁንጣሮ ከይተረፈ ከይተሓከ፣ ርሳዶን ኣቦ ወንበሩን ኣብ ኣልጀዚራ ኣቕሪብካ፣ ከም ዝበሉ ከም ትባእ እናበልካ ድራማ ክስራሕ ክፍተን ከሎ፣ መበገሲኡ ፍሽለት ዘንቀሎ ዓቕሊ ጽበት ምዃኑ ሓደ ተንታኒ ይገልጽ። ማዕከን ሓበሬታ ኣልጀዚራ ምስዚ ናይ ቀረባ መዓልታት ሓዊስካ ዘእንገዶ፣ ምስቲ ኣብ ባይታ ዘሎ ዝኸይድ ምዕባለታት ዝጋጮን ኣወንታዊ ኣበርክቶ መንግስቲ ኤርትራ ኣብ ዞባውን ዓለማውን ጉዳያት ዝጎሲ ዓንቀጽ፣ ኣካል ናይቲ ታሪኻዊ ናይ ምስይጣን ፕሮጀክት ምዃኑ ብዙሓት ርእይቶኦም ይህቡ ኣለዉ። ብተመሳሳሊ፣ ሓንሳብ ብስም ውልቀ ሰባት፣ ሓንሳብ ድማ ብናይ ብርዒ ሽም እናተዳለወ ኣብ ብዙሓት መራኸቢ ብዙሃን ዝጋዋሕ ዘሎ፣ ሓንሳብ ኤርትራ ኣብ ማያት ቀይሕ ባሕሪ ከባቢታት ዓሰብ ወተሃደራዊ ልምዓት ኣካይዳ፣ ናብ ክልል ዓፋር ናይ ኢትዮጵያ ሚሳይል ተኩሳ፣ ስደተኛታት ኤርትራውያን ኣብ እገለ ዓዲ ከምዝን ከምትን ጸገማት ይገጥሞም ኣሎ፣ ወተሃደራት ኤርትራ ኣብ ከባቢ ዶብ ኤርትራን ኢትዮጵያን ይዕስክሩ ኣለዉን ወዘተ ዝብል ትሕዝቶታት ዘለዎም ዓንቀጻት፣ ኪንዮቲ ቀንዲ ዕላምኦም ኣብ ሓደ እዋን ዝፍነዉ ምዃኖም ንባዕሉ እኹል ምልክት እዩ። ኤርትራ ኣብዘን ዝሓለፈ ዓመታት ኣብ ዞባውን ኣህጉራውን መድረኻት ዝጸንሓ ኩለንትናዊ ጽልዋን ዝምድናታትን እናዕበየቶን እናስፍሓቶን ትመጽእ ምህላዋ ርእሰ ግሉጽ ኮይኑ፣ ከም ውጽኢቱ ብዙሓት ዕድላት ክፈጥሩ እንከለዉ፣ ማዕረ ማዕሪኡ ድማ ብዙሓት ብድሆታትን ተጻብኦታትን ከለዓዕሉ ንቡር እዩ። ከምዚ ዓይነት ዝተወሃደ ናይ ምስይጣን ጸለመታት ኣብ ልዕሊ ህዝቢ ኤርትራ ዝካየደለን ኣዋርሕ ፍሉጣት ኮይነን፣ ንሳተን ድማ ግንቦት፣ ሰነን መስከረምን ምዃነን ሚኒስተር ዜና ኣቶ የማነ ገብረመስቀል ኣብ ናይ ኤክስ ሕሳቡ ጽሒፉ ኣሎ። ሚኒስተር የማነ ኣብ ሕሳቡ፣ ወርሓት ግንቦት፣ ሰነን መስከረምን ህዝቢ ኤርትራ ኣብ ሃገሩ ዝህልዎ ልዑል ፍቕሪ ዝንጸባረቐለን፣ ሃገራዊ ሓርበኝነት ዝጽምብለለን፣ ነቶም ኣብ መትከል ልኡላውነትን ሃገራዊ ሓድነትን ደው ብምባል ህይወቶም ዝተበጀው ሰማእታቱ ድማ ዝዝክረለን ምዃነን ኣብ ስነ ልቦና ተጻባእቲ ሓያል ራዕዲ ከም ዝፈጥራን እቶም ኣብዘን ኣዋርሕ ዝብርክቱ ጸለመታት ድማ ኣብዚ መቓን ኣትዮም ክረኣዩ ከም ዝግባእ ይገልጽ።